እዛ ኣብ ግዜ ህጻንነታ ብዙሕ በደል ዝወረዳ፣ ጸኒሓ ኣብ ናይ ምንዝርና ዓለም ዝተዋፈረት፣ ብቕትላ ሽዱሽተ ሰባት ገበነኛ ኮይና ዝተረኽበት፣ ምውዳኣቱን ብሞት ዝተቐጽዐት፣ መጽሓፍ ዝተጻሕፈላ፣ ፊልም ዝተሰርሓላ፣ ኣብ ግዜ ኣብይ ብዙሕ ሸፈነ ናይ ዝተፈላለያ ዓበይትን ንኣሽቱ ቴሌቪዥናት፣ ሬድዮታት ዝረኸበት ኣሊ ንምዃኑ መን እያ? ብምንታይ ምኽንያት እያ ንክንድዚኦም ዝኣኽሉ ሰባት ኣብ ውሽጢ ሓደ ዓመት ክተጽንቶም ዝኸኣለት? ነዚን ካልእን መልሲ ንምርካብ ብቐጥታ ናብኡ ከሰጋግረኩም። ኣብ ዕግርግር ምርግጋእ ህድኣት ዘይብሉ ገዛ ኣብ 1956 ዝተወለደት ኣሊ፣ ድሕሪ 2 ዓመት ምውላድ ምዕባይ ሓዋን ቅድሚ 2 ሰሙን ንሳ ምውላዳ ኣዲኣ ምስቲ መዕገርገሪ ሰብኣያ ተፋቲሓ ናብ ካልእ ቦታ ዝኸደት ኣሊን ምስ ኣቦኣ ክትራኸብ ዕድል ኣይገበረትን። ነቦኣ ብህይወታ ዘመን ፈጺማ ሪኣቶ ኣይትፈልጥን። እምበር ከ ብዝፈጸሞ ገበን ተኣሲሩ ከሎ ባዕሉ ኣብ ቤት ማእሰርቲ ተሓኒቑ ስለ ዝመተ። ኣሊን ጓል 4 ዓመት ምስ ኣቑጸረት ኣዲኣ ንምዕባይ ሓዋ ንዓ ምስ ኣቦኣን ኣዲኣን ሓዲጋቶም ተሰውረት። እቶም ሰታያት ኣዲኣን ኣቦኣን ነቶም ቆልዑት ብሕጋዊ መሰረት ኣዳብት ገበርዎም። ኮይኑ ግና ኣቦ ሓጎኣ ብጣዕሚ ጨካን ሓደገኛ ሰብ ስለ ዝነበረ ንኣሊን ይሃርማ ጥራሕ ዘይኮነስ ቅድሚ ምሕራሞም ብሓይሊ ክዳና ክትወፅእ ይግድዳ ከም ዝነበረ ባዕላ ትዛረብ ዝነበረት። ኣብ መበል 11 ዓመት ወልፊ ስለ ዘሕደረት መዐገሲ ሽጋራ ሓሽሽ ከምኡውን ንመስተ መግቢ ዝኾና ስጋዊ ርክብ ምስ ዝተፈላለዩ ኣወዳት ክትፍጽም ዝተገደደት። ኣብ መበል 14 ዕድሚኣ ብሓደ ሰክራም ሰብኣይ ስለ ዝተዓመፀት ጠነሰት። ሽዑ ኣብቲ ግዜ ንትሕቲ ዕድመ ጥኑሳት ዝከናኸን ቦታ ተለኣኸት እሞ ኣብ 1971 ወዲ ተገላግለት። ግን እቲ ቆልዓ ንዘክታማት ዘዕብዩ ተዋህበ። ድሕሪ ንወዳ ምውላዳ ትምህርቲ ሓደገቱ። እዚ ከምዚ ኢሉ ከሎ ኣደ ዓባያ ስለ ዝዓረፈት ኣቦ ሓጎኣ ካብ ገዛ ሰጎጋ። ኣብ መበል 15 ዕድሚኣ ትንፋሳ ክተጽንሕ ነብሳ ክትሸጥ ጀመረት። ብወግዒ ኣመንዝራ ኮነት። ኣብ ዝተፈላለየ ሃይወያት ጠጠው እንዳበለት ምስ ዝተፈላለየ ሰብ መካይን እንዳወፀት ምስ ናብራ ቃልሲ ኮነ። እቲ ህይወት ግና ቀሊል ኣይነበረን። ገሊኦም ይጸርፍዋ፣ ይጸፍዕዋ፣ ሕሳብ ከይከፈልዋ ይከዱ ገለ። ኣብ መበል 18 ዕድሚኣ ሰኺራ ዘይሰሓብ እንዳሰሓበት መኪና እንዳዘወረት ሽጉጥ ክትትኩስ ስለ ዝተተሓዘት ተኣስረት። ኣብ መበል 20 ዓመታ ንሓደ ሃብታም 69 ዝዕድሚ ሰብኣይ ተመርዓወት። ምስ ሰብኣያ ኣይሰሙን ሳለስቲ ክትገራጮ ጀመረት። ሰልዲ ሃበኒ ኢላ ምስ ዝኣብያ ክትበኣሶ ሕልፍ ሓሊፋ ብጥርሙስ ከይተረፈ ክትሃርሞ ጀመረት። ካብ ልሙድ ወጻእን ኣብ ባራት ክተምሲ ክትሓድር ከምኡውን ክትበኣስ ብስርቂ ተኸሲሳ ስለ ዝተፈርደት ብዙሕ ከይጸንሐት ምስ ሰብኣያ ተፋትሐት። ሓዳሮም ን9 ሰሙን ጥራሕ እዩ ክጸንሕ ዝኸኣለ። ብድሕሪኡ 2 ዓመት ከዓ ምስ ካልእ ዓርካ ተባኢሳ ጭንቀት ስለ ዘሕደረላ ብሽጉጥ ገይራ ነብሰ ቅትለት ፈቲና ግና ኣይሰለጠን። እዚ ከምዚ ኢሉ ከሎ ሓዋ ብካንሰር ምኽንያት ምስ መተ ካብ ናይ ኢንሹራንስ ትካል 10,000 ዶላር ናይ ህይወት መድሕን ተዋህባ። ኮይኑ ግን ኣብ ውሽጢ 2 ወርሒ ነቲ ዝተዋህበቶ ገንዘብ ክቡር ነገራት ብምግዛእ ከምኡውን ሰኺራ መኪና ክትዝውር 105 ዶላር ስለ ዝተቐጽዐት ካብተን ዝርከበን ተረፍ ገይራ ስለ ዝኸፈለት ብኡ ንብኡ ኩለን ኣቃበጸተን። እዚ ንወዲ ከምዚ ልዕሊ ዓቐን ጭንቀት ስለ ዝፈጠረላ ኣብ ዝተፈላለየ ገበን ከም ቀደማ ተዋፍረት። ድሕሪ ግዜ ብብረት ዝተሓገዘ ኣብ ግሮሰሪ ኣትያ 35 ዶላር ክልተ ባኮ ሽጋራ ክትሰርቕ ተታሒዛ ተኣስረት። ተፈሪዳ እውን ተኣሲራ ምስ ወጸት ብፎርጅ ቼክ ክትደናገር ስለ ዝተረኸበት ተኣስረት። በቲ ኮይኑ በቲ ብዝተፈላለዩ ገበናት እንዳተኸሰሰት ትእሰር ትፍታሕ። በቲ ሓደ ከዓ ህይወት ኣብ ናይ ምንዝር ዓለም እንዳቐጸለትን ኣብ ውሽጢ ዓመት ማለት 1989 ክሳብ 1996 ሰብኡት ቀተለት። ኣሊን ኣብ 1989 ንሓደ 51 ዝዕድሚኡ ሰብኣይ ብምቅታል ናይ መጀመርታ ቅትለት ገበን ሓደ ኢላ ፈለመት። ንሳ ኣብቲ ቃል ዝሓበተሉ ግዜ ክትዛረብ ከላ ናብ ርሑቕ ጽምዋ ቦታ ወሲዱ ጾታዊ ዓመፅ ጎነፅ ምስ ኣካየደለይ ኣማራጺ ስለ ዝሰኣንኩ ንነብሰይ ክከላኸል እየ በታ ዝፈትዋ ሽጉጥ ገይረ ናብቲ ደጊሙ ክምለሳ ዘይክእል ዓለም ዘፋንሖ ክትብል ዝተዛረበት። ናይቲ ከባቢ ሸሪፍ ድሕሪ 2 መዓልታት ዝተደርበየ መኪና ረኸበ። ጸኒሑን ድሕሪ መዓልታት ኣብ ርሑቕ ቦታ ሰብነት ናይቲ ዝመተ ሰብ ዝተረኽበ። እቲ ሰብኣይ ብብዙሕ ጥይት ከም ዝተሃረመ ኣብ ጸጋመይቲ ሳምቡኡ ንሞቱ ዝዳረጋ ክልተ ጥይት ከም ዝተረኸበ እዩ ዝሕበር። እቲ ካልኣይ ግዳይ 47 ዝዕድሚኡ ሰብኣይ ክኸውን ከሎ ጥራሕ ነፍሱ ሽዱሽተ ግዜ ብጥይት ተሃሪሙ ሞይቱ ዝተረኽበ። መበል ሳልሳይ ግዳይ 40 ዝዕድሚኡ ሰብኣይ ክኸውን ከሎ፣ እዚ እውን ትሽዓተ ግዜ ብጥይት ተሃሪሙ ሞይቱ ዝተረኽበ። ራብዓይ ግዳይ 65 ዝዕድሚኡ ሰብኣይ ክኸውን ከሎ፣ መኪንኡ ተደርብያ ዝተረኽበት። ኣሻራ ኣብቲ መኪና ክፍተሽ ከሎ ዝተረኽበ ናታ እዩ። ኮይኑ ግና ናይቲ ምዉት ኣካል ክርከብ ኣይተኻእለን። ስለዚ ንሳ ድያ ቀቲላቶ ዋላስ ካልእ፣ ናይዚ ጉዳይ ብዙሕ ኣይነጸረን። በቲ ኮይኑ በቲ ነቲ ቅድሚኡ ዝተፈጸመ ገበን ኣብ ግምት የእቲኻ ምስቲ ዝተረኽበ ኣሰር ንሳ እያ ናብ ዝብል መደምደምታ ዳርጋ ክብጻሕ ዝተኻእለ። ሓሙሻይ ግዳይ 50 ዝዕድሚኡ ሰብኣይ ክኸውን ከሎ፣ ኣብ ርሑቕ ከባቢ ኣግራብ ዝመልኦ ቦታ ዝተረኽበ ኮይኑ፣ ክልተ ግዜ ብጥይት ዝተሃረመ። ሻድሻይ ግዳይ 56 ዝዕድሚኡ ሰብኣይ ክኸውን ከሎ፣ ምስ ምሉእ ክዳኑ ኣብ መኪንኡ ከሎ ሽዱሽተ ግዜ ብሽጉጥ ኣብ ግንባሩ ተሃሪሙ ዝተረኽበ። ሻብዓይን ናይ መወዳእታን ግዳይ 67 ዝዕድሚኡ ሰብኣይ ኮይኑ፣ ጥራሕ ነብሱ ብሽጉጥ ኣርባዕተ ግዜ ተሃሪሙ፣ ርሕቕ ዝበለ ቦታ መጀመርታ ንሱ፣ ጸኒሓ መኪንኡ ድሕሪ ሓሙሽተ መዓልታት ኣብ ካልእ ቦታ ዝተረኽበት። ኣብ መወዳእትኡ ፖሊስ ድሕሪ ክንደይ ምክትታል መረጋገጺ ሒዙ ከም ትእሰር ገበረ። እዚ ከምዚ ኢሉ ከሎ ምስ ሓንቲ ጓል ኣንስተይቲ ርክብ ጀሚራ ስለ ዝነበረት፣ ፖሊስ ትፈልጥዮ ዘበለ ብዝርዝር ተዛረቢ ምስ በላ፣ ናይ ዘይምእሳር መሰለይ ትሕልውለይ እንተኾንኩም ዝፈልጦ ዘበለ ክዛረብ እየ ስለ ዝበለት፣ ምስ ፖሊስ ምትሕብባር ቀጸለት። ኮይኑ ነታ ኣብ ቤት ማእሰርቲ ዝነበረት ኣሊን ብተደጋጋሚ እንዳደወለት ሚስጥር ከም ተሞልቕ ዝገበረታ። ኣብ መወዳእታ ጠበቓ ኣሊን ካብ ህጻንነታ ኣትሒዛ እንዳተበደለት ስለ ዝዓበየት፣ ዘይተደለ ጸቕጢ ኣድሂቡላ ናብ መስተ ወልፍታት ከም ዝኣተወት፣ ምስቲ ናይ ደቂ ተባዕትዮ ዘውርዱላ ግፍዕታት ተደማሚሩ ብዘይ ልባ ነዚ ፍጻመ ክተተግብሮ ከም ዝተገደደት፣ ከም ተወሳኺ ክዕምጽዋ ብሓይሊ ዘይተደልየ ነገር ክገብሩዋ ምስ ፈተኑ ነብሰ ምክልኻል ኢላ ነቲ ተግባር ከም ዝፈጸመቶ፣ ካብ ኮነ ነቲ ናይ ሞት መቕጻዕቲ ናብ ናይ ሕልፈት ማእሰርቲ ክቕየረላ እኳ እንተተማጎተት፣ ክሰልጣ ስለ ዘይከኣለ፣ ኣብ ናይ ነፍሲ ወከፍ ግዳይ ሞት ብሞት እንዳቀጽዐት ተፈርደት። መወዳእትኡን ሓንሳብ እናሓዋሩን ብሞት ቀጺዖም ካብዛ ዓለም ኣፋነዋ። ቀድሚ ሞታ ግና ከምዚ ክትብል ተዘሪበ፣ ልክዕ ጂሰስ ተመሊሱ ከም ዝመጽኦ ኣነ እውን ተመሊሰ ክመጽእ፣ I will be back። በቲ ኮይኑ በቲ ብዙሓት ሰባት ነናቶም ዝተፈላለየ ርእይቶ ሂቦም እዮም። ገሊኦም ጥዕና ስለ ዘይነበራ እያ ብጸቕጢ ተደፋፊኣ ኣብ ከምዚ ደረጃ ዝወደቐት ይብሉ። ገሊኦም ከኣ ዕብዳን እዩ፣ ብመስተ ሓሽ ወዲ ሓሽ ተደፋፊኣ ነዚ ተግባር ክትፍጽሞ ዝከኣለት ይብሉ። ውሑድን ብዙሑን ተዘሪቡላ እዩ። ኮይኑ ግና ካብ ሞት እዚ ኣይትረፋን። ስለዚ ኩሉ ወላዲ ብዝተኻእሎ መጠን ነቲ ዝወለዶ ውላድ ብግቡእ ሓላፍነት ወሲዱ ብስነ ስርዓት ከዕብዮ ክኽእል ኣለዎ። ሓላፍነት ክትስከም ዘይትኽእል እንተኾንካ ኣይትውለድ። ዋላ እውን ተገዲድካ ዲኻ ፈቲኻ፣ ፈሊጥካ ዲኻ ከይፈለጥካ ውለድ። መጻኢን ኣካይዳን ናይ ውሉድ ሓላፍነት ዝስከም ኣዲኡን ኣቦኡን እዮም። ዝኾነ ነገር ምስ ዘጋጥም ክንዲ ነቲ ነገራት ብዝተኻእለካ መጠን ተረዳዲእካ ምፍታሕ ናብ ፍትሕ ክትጓየ የብልካን። ፍትሕ ኣብቲ ናይ መወዳእታ ሰዓት ኣማራጺ ንሱ እንተኾይኑ ጥራሕ ክትግበር ኣለዎ። እንተወሊድካ ፈቲኻ ጸሊእኻ ንዓኻ ወይ ንዓኺ ኣይኮነን ዝንበር፣ ምእንቲ እቶም ዝወለድካዮም ኢልካ እምበር። ዋላ እውን ተፋታሕ ንበል እሞ ሓላፍነት ናይ ውላድካ ድዩ ውላድኪ ክዝንጋዕ የብሉን። እምበርከ ቆልዑት ንሕና ብነስተብህለሉ ድዩ ብዘይነስተብህለሉ ምኽንያት ብዝተፈላለየ ነገር እንዳተጸለዉ ስለ ዝዓብዩ ነፍሲ ወከፍ ስምዒቶም፣ ዘረብኦም፣ ምስ መን ይውዕሉ፣ እንታይ ይገብሩ፣ እንታይ ከ ክገብሩ ውዒሎም፣ ሞባይል ይሕዙ እንተኾይኖም ክሳብ ልቢ ዘይገበሩ እንታይ ይጽሕፉ፣ ምስ መን ይጸሓፉ፣ እንታይ ከ ይርእዩ ኢልካ ምክትታል ግድን ከድልዮም እዩ። ብፍላይ እዚ ንከይርብሹኻ ስቕ መበሊ ቴሌፎን ሂብካ ጉዳይካ ንክትገብር ላዕልን ታሕትን ምባል ጽቡቕ ኣይኮነን። እምበርከ ልዕሊ ውላድ ዝስራዕ ስለ ዘየለ፣ እዚ ናይ ሮኬት ሳይንስ ኣይኮነን ብዙሕ ምርምር ዘድልዮ። ምኽንያቱ ዝጽንሓለይ ዘይበሃል ፍሉጥ ነገር ስለ ዝኾነ። ምኽንያቱ ብፍላይ ኣብዚ ግዜ እዚ እቲ ሕማቕ ነገር መጀመርታ ካብ ሞባይል እዩ ዝጅምር። እምበርከ ኣብ ዝተፈላለዩ ናይ ማሕበራዊ ሚድያታት እንታይ ይግበር ኣሎ ማንም ሰብ ክስሕቶ ስለ ዘይክእል። ስለዚ ጥዑይ ብስነ ስርዓት ተኾስኪሶም ባህሊ፣ ልምዲ፣ እምነት ሕብረተሰብ ሒዞም ኣብ ዘለዉ ይሃልዉ ብዘየገድስ ክዓብዩ ዝድለዩ እንድሕር ሃልዩ ካብታ ዝተወለዱላ ሰዓት ግቡእ ክንክን ምክትታል ክግበረሎም ግድን ክኽእል ኣለዎ። ምኽንያቱ መወዳእትኡ ኩሉ ግዜ ዝረኣኻዮ ስለ ዝዓጽድ። ቀንዲ ነዚ መደብ ከቕርብ ዘገደደኒ ምኽንያት ከማን ነዚ ንምባል እዩ። ንሎማዓንቲ ሒዘ ዝመጻኹ ነዚ ይመስል ነይሩ። ከም ቀደምኩም ሃናጺ ርእይቶ ኣብ ታሕቲ ጸሓፉ፣ ላይክ ግበሩ። እቶም ሳብስክራይብ ዘይገበርኩም